ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ተምስዩ? ንሎሚ ቀዳም 18 ታሕሳስ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝና ቀሪብና ኣሎና። ምክትታልኩም ዝዕድም ሉዋም ተኽለ እዩ። ፈለማ ኣርእስታት ክነቐድም። ሎሚ ብዝተገብረ መርመራታት 22 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 21 ድማ ተፋንዮም። መደበር ጥዕና ሓድሽ ዓዲ ኣገልግሎታ እናሰፍሐ ብምምጽኡ ዝምስገን ዕዮ ተሰላስል ኣላ። ኣብ ንኡስ ዞባ ጊንዳዕ ሃገራዊ ሕዛእቲ ኣብ ምርባሕ ንህብን ቱሪዝምን ዕዙዝ ኣበርክቶ ይገብር ኣሎ። ንኒክለሳዊ ቅልውላው ኢራን ብዝምልከት ኣብ ከተማ ቬና ክካየድ ዝቐነየ ርክብ ብዘይ ፍረ ተዛዚሙ። ሩስያ ካብ ውዕል ክፉት ክሊ ኣየር ብወግዒ ከም ዝሰሓበት ኣፍሊጣ። ኣብ ኣሜሪካ መዓልታዊ ብገስጋስ ኣስታት 120,000 መልከፍቲ ኮሮና ቫይረስ ይምዝገብ ኣሎ። ናብ ዝርዝሩ ምስ እንሰግር፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ጋሽ ባርካ፣ ደቡብን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸሞንተ ካብ ዞባ ማእከል፣ ማለት ክልተ ካብ መወሸቢ ማእከል፣ ሽዱሽተ ድማ ካብ መመርመሪ ማእከላት ኮይኖም፣ ኣድራሻኦም ክልተ ካብ ማይ ጭሆት፣ ሓደ ድማ ካብ መዓስከር ደንደን፣ ገጀረት፣ ማእከል ከተማን ማይ ተመናይን፣ 11 ካብ መመርመሪ ማእከላት ዞባ ደቡብ፣ ማለት ኣርባዕተ ካብ መንደፈራ፣ ክልተ ካብ ደቀምሓረ፣ ሓደ ድማ ካብ ማይ ድማ፣ ዓዲ ቀይሕ፣ ዓረዛ፣ ሰንዓፈን እምኒ ሓይልን፣ ክልተ ካብ መመርመሪ ማእከል ባረንቱ፣ ዞባ ጋሽ ባርካ፣ ከምኡውን ሓደ ካብ መመርመሪ ማእከል ቡሬ፣ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 13 ካብ ዞባ ማእከል፣ ሸሞንተ ድማ ካብ ዞባ ደቡብ፣ ብጠቕላላ 21 ዜጋታት ሓውዮም ክፋነዉ እንከለዉ፣ ወዲ 64 ዓመት ካብ ዞባ ማእከል ድማ ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7,753 በጺሑ ኣሎ። 7,542 ካብዚኦም ሓውዮም ዝተፋነዉ፣ 68 ብሞት ዝተፈልዩ፣ 143 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 18 ታሕሳስ 2021። ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓድሽ ዓዲ እትርከብ መደበር ጥዕና በብእዋኑ ብዝማልኣላ ዘሎ መሳርሒታትን ዓቕሚ ሰብን ኣገልግሎታ እናሰፍሐ ከም ዝመጸ ተገሊጹ። ሓላፍታ መደበር ጥዕና ነርስ ኣለም ክብሮም ንኤሪና ብዝሃቦ ሓበሬታ፣ እዛ ንኣርባዕተ ምምሕዳራት ከባብን ተወሳኽቲ ዓድታትን ኣገልግሎት እትህብ ትካል ጥዕና፣ ኣፍልጦ ሕብረተሰብ ንምዕባይ ብእተካይዶ ጎስጓሳት፣ ኣብ ርድኢት ዜጋታት ብሓፈሻ እወታዊ ለውጢ ብምምጽኡ፣ ኣብ ምክትታል ቅድምን ድሕርን ሕርሲ፣ ሕርሲ ኣብ ትካል ጥዕና፣ ከምኡውን ምክትታል ህጻናት ዘተባብዕ ውጽኢት ይምዝገብ ከም ዘሎ ኣብሪሁ። ብምትሕብባር ኮምን ሚኒስትሪ ጥዕናን ዝተዋደደ መጸበዪ ነብሰ ጾራትን ሓራሳትን ኣብ ዕቤት ኣብ ትካል ጥዕና ዝሓርሳ ኣዴታት ኣስተዋጽኦ ይገብር ከም ዘሎ ዘነጸረ ነርስ ኣለም፣ ኣብ ውሽጢ 9 ኣዋርሕ 90 ኣዴታት ኣብታ ትካል ከም ዝሓረሳ፣ እዚ ምስ ናይ ዝሓለፈ ዓመት ተመሳሳሊ ግዜ ብምንጽጻር ከኣ ናይ 25 ሚእታዊት ዕቤት ከም ዘርኣየ ነርስ ኣለም ብተወሳኺ ኣረዲኡ። ኣብታ መደበርን ብተንቀሳቐስቲ ጉጅለታትን 11 ዓይነታት ክታበት ከም ዝወሃብ፣ ከም ውጽኢት ናይዚ ድማ ኣብ ህጻናት ዝውቱራት ዝጸንሑ ሕማማት ኣብ ትሕቲ ቁጽጽር ከም ዝኣተዉ ብምሕባር፣ እቲ ሸፈነ ኣብዚ ዓመት እዚ 81 ሚእታዊት ከም ዝኾነን ካብ ናይ ዓሚ ብ23 ሚእታዊት ከም ዝወሰኸን ገሊጹ። ነርስ ኣለም ክብሮም ኣብ መወዳእታ፣ ምውሓስ ጥዕና ሕብረተሰብ ንሚኒስትሪ ጥዕና ጥራይ ዝምልከት ስለ ዘይኮነ፣ ጀሚሩ ዘሎ ምትሕብባር ህዝቢ ኣብ ኩሉ ንጥፈታት ብሓፈሻ፣ ኣብ ምህናጽ መጸበዪ ነብሰ ጾራትን ሓራሳትን ድማ ብፍላይ ክቕጽል ተላብዩ። ኣብ ንኡስ ዞባ ጊንዳዕ ብሓፈሻ፣ ኣብ ፍልፍል ሰለሙናን ደንጎሎን ድማ ብፍላይ፣ ሕሩም ሃገራዊ ሕዛእቲ ኣብ ምድንፋዕ ምርባሕ ንህብን ቱሪዝምን ዕዙዝ ኣበርክቶ ይገብር ምህላዉ ተሓቢሩ። ኣብ ምርባሕ ንህቢ ዝነጥፉ ዘለዉ መንእሰያት ኣብ ዝሃብዎ ርእይቶ፣ ብውሑድ ቁጽሪ ብባህላዊ ቆፎ ዝጀመርዎ ንጥፈታት ምርባሕ ንህቢ፣ ኣብዚ እዋን እዚ በቲ ሕዛእቲ ተተባቢዖም ናብ ዘመናዊ ቆፎ ተሰጋጊሮም ብምህላዎም፣ ኩነታት ስርሖም ኣብ ጽቡቕ ደረጃ ከም ዝርከብን ብዙሕ ዓቕሚ ከም ዝረኸብሉን ገሊጾም። እቲ ሃገራዊ ሕዛእቲ ኣብ እዋን ክራማት ዓመታዊ ካብ ሓሙሽተ ዞባታት ንዝመጹ ኣርባሕቲ ንህቢ ክሳብ 4500 ዘመናዊ ቀፎታት ከም ዘአንግድ ዝገለጹ እቶም መንእሰያት፣ ዝወሃቦም መምርሒታት ምምሕዳር እናተግበሩ ስርሖም ብጽቡቕ የሰላስሉ ከም ዘለዉን ምህርቶም ብኡ መጠን እናሰሰነ ይመጽእ ምህላውን ኣብሪሆም። ጎኒ ጎኒ እቲ ብኣባላት ሓለዋ ኣግራብ ዝካየድ ንጥፈታት፣ ነበርቲ ደንጎሎ ላዕላይን ታሕታይን ኣብ ዕቃበ ኣግራብ ዕዙዝ ተሳትፎ ይገብሩ ከም ዘለዉ ዝሓበረ ኣመሓዳሪ ምምሕዳር ከባቢ ደንጎሎ ኣቶ ዑመር ሳልሕ ብግድኡ፣ ሳላ ብነበርቲ ዝካየድ ቀጻሊ ክንክን መበቆላውያን ኣግራብ ኣብ ጽቡቕ ኩነታት ከም ዝርከቡ ብምሕባር፣ ነቲ ዘካይድዎ ዘለዉ ሰናይ ተበግሶ ብዝሓየለ ውዳበ ክቕጽልዎ ተላብዩ። ሓላፊ ቁጠባዊ ልምዓት ንኡስ ዞባ ጊንዳዕ ኣቶ ኪዳነ ብርሃነ ድማ፣ ኣብ ምምሕዳር ከባቢ ፍሸይ ምራራ 40፣ ኣብ ደንጎሎ ታሕታይ ድማ 100 ዘመናዊ ቀፎ ከም ዝተዓደለ ብምብራህ፣ ሓረስቶት ሕዛእትን ጥሪትን ከም ዘይሳነዩ ተገንዚቦም፣ ዝተዋህቦም ቀፎ ምስ ሕዛእቲ ብዝሳነ መገዲ ንጥፈታቶም የካይዱ ብምህላዎም፣ ኣብ መነባብሮ እወታዊ ለውጢ ይመጽእ ምህላዉ ኣረዲኡ። ብምኽንያት ሓድሽ ዓመት ደቂ ኣንስትዮ ናይ ዘካየድኦ ዝተፈላለየ ንጥፈታት ኤግዚቢሽን ኣብ ኣዳራሽ ሞያውያን ሕርሻ ዞባ ማእከል ብ17 ታሕሳስ ተኸፊቱ። እቲ ብካብ ቤት ጽሕፈት ሚኒስትሪ ሕርሻ ኣቶ ሰመረ ኣምለሶም ዝተኸፍተ ኤግዚቢሽን፣ መቐጸልታ ናይቲ ዓመት መጸ ብደቂ ኣንስትዮ ዝቐርብ ምርኢት ኮይኑ፣ ውጽኢት ሕርሻ፣ ካይላ፣ ኢደ ጥበብ፣ ማእለማ፣ ምምስራሕ ዓሳን ሰኪዔትን ዘጠቓለለ እዩ። ኣወሃሃዲት ናይቲ ምርኢት ወይዘሮ ሰለማዊት መኮነን፣ ሎሚ ዓመት ዘቕረብኦ ኤግዚቢሽን ካብቲ ናይ ቅድሚ ሕጂ ዘቕርብኦ ዝነበራ ፍልይ ዝበለ ናይ ሕርሻዊ ንግዲ፣ ምምስራሕ ዓሳን ሰኪዔትን ከም ዝተወሰኾ ሓቢራ። ኣቕረብቲ ናይቲ ኤግዚቢሽን ኣብ ዝሃብኦ ሓበሬታ ድማ፣ ብኸምዚ ዓይነት ጥርናፈ ሞየአንን ዓቕመንን ከላልያ ንዝተኸፍተለን ዕድል ብምምስጋን ዝተሰምዐን ዕግበት ገሊጸን። እቲ ኤግዚቢሽን ክሳብ 23 ታሕሳስ ንህዝቢ ክፉት ኮይኑ ክጸንሕ እዩ። ኣብ ንኡስ ዞባ ዓረዛ ደቂ ኣንስትዮ ዝርከብዎም 17 መንእሰያት ሰራሕተኛታት መንግስቲ ዓቕሞም ንምብራኽ ኣብ ምሕደራ መሪሕነት፣ ምሕደራ ግዜ፣ ክእለት ምብህሃልን ኣፈታትሓ ግርጭታትን ዘተኮረ ስልጠና ቀሲሞም። ኣብቲ ብሃማማተኤ ንኡስ ዞባ ዓረዛ ዝተወደበ ንሰለስተ መዓልቲ ዝተዋህበ ጽዑቕ ስልጠና፣ ሓላፊ ሃማማተኤ እቲ ንኡስ ዞባ መንእሰይ ኣስመሮም እስቲፋኖስ ኣብ ዘስምዖ ቃል፣ ንተበግሶ መምህራንን ሰልጠንትን ብምምስጋን፣ ሰልጠንቲ ዝተዋህቦም ትምህርቲ ኣብ ኣወንታዊ ኣተሓሳስባ፣ ፍትሕን ማዕርነትን ዝሰረቱ ሃገራዊ ባህሊ ኣብ ምኹስኳስ ክነጥፉ ተላብዩ። ጸሓፊ ህግደፍ ንኡስ ዞባ ዓረዛ ኣቶ ከበዶም ተፈሪ ብወገኑ፣ ዝቐሰምዎ ስልጠና ሓላፍነት ዘሰክም ናይ ዕቤትን ንቕሓትን መሳልል ምዃኑ ጠቒሱ፣ መንእሰያት ሰራሕተኛታት ኣብ ምዱብ ስራሖም ንዘሎ ናይ ምብህሃል ኮነ ናይ ምሕደራ ሃጓፋት ብምምላእ ብተወፋይነት ክሰርሑ ኣዘኻኺሩ። ሰልጠንቲ ድማ ዝተዋህቦም ስልጠና ዓቕሞም ዘዕብን ብዝለዓለ ንኸበርክቱ ዝድርኽን ብምዃኑ ብኣተኩሮ ከም ዝከታተሉ ብምግላጽ፣ ንኻልኦት መንእሰያት ሰራሕተኛታት ተመሳሳሊ ስልጠና ዝቐስምሉ ባይታ ክጣጣሕ ተላብዮም። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊመ ክብሪ ዕድም። ናብ ዜና ወጻኢ ምስ እንሰግር፣ ንኒክሌሳዊ ቅልውላው ኢራን ብዝምልከት ኣብ ኦስትራዊት ከተማ ቬና ክካየድ ዝቐነየ ሻውዓይ ዙርያ ዝርርብ ብዘይ ዝጥቀስ ፍረ ከም እተዛዘመ ተገሊጹ። ኣብቲ ን10 መዓልታት ዝቐጸለ ርክብ ዝተሳተፋ ቀንዲ መሻርኽቲ ኣሜሪካ ዝኾና ብሪጣንያ፣ ጀርመንን ፈረንሳን ብኢራን ንዝቐረበ እማመ ብእወታ ከም ዘይተቐበልኦ ወከልቲ ኢራንን ሩስያን ኣቐዲሞም ምሕባሮም ይዝከር። ኢራን ንኒክሌሳዊ መደባታ ኣመልኪቱ ኣብ 2015 ኣብ ዝተበጽሐ ስምምዕ ክትፍርም እንተኾይና፣ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል እያ እማመ ኣቕሪባ ነይራ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ብወገና፣ ኣብ ልዕሊ ኢራን ዘጽንዓቶ እገዳ ከተልዕሎ እንተኾይና፣ ኢራን ንኒክሌሳዊ መደባታ ከተቋርጾ እያ ክትጽውዕ ጸኒሓ ዘላ። በዚ ድማ ተሳተፍቲ ናይቲ ኣኼባ ኣብ ሓደ ስምምዕ ክበጽሓ ከም ዘይክእላ ብኣግኡ ክእመት ጸኒሑ እዩ። ንኒክሌሳዊ ቅልውላው ኢራን ብዝምልከት ኣቐዲሞም ዝተኻየዱ ሽዱሽተ ርክባት ኣዕጋቢ ውጽኢት ከም ዘይነበሮም ጸብጻባት የረድኡ። ኣሜሪካ ኣብ ልዕሊ ኢራን ብተጽንዖ ዘላ ተደጋጋሚ እገዳታት፣ ፍልልያት ኢራንን ሃገራት ምዕራብን እናገፍሐ ይመጽእ ከም ዘሎ ይጥቀስ። ሩስያ ሎሚ 18 ታሕሳስ ካብ ውዕል ክፉት ክሊ ኣየር ብወግዒ ከም ዝሰሓበት ኣፍሊጣ። ሩስያ እቲ ውዕል ብኣሜሪካ ብተደጋጋሚ ክጠሓስ ከም ዝጸንሐ ብምሕባር እያ ነቲ ናይ ምስሓብ ስጉምቲ ከም ዝወሰደት ሓቢራ ዘላ። ምፍራስ እቲ ውዕል ንውድድር ምምዕባልን ሸመተን ኣጽዋር ባይታ ዘጣጥሕ ከም ዝኾነ እዮም ክኢላታት ዝገልጹ። ኣሜሪካን ሩስያን ምምዕባል ናይ ማእከላይ ርሕቀት ሚሳይል ዝገትእ ቅድሚ 30 ዓመታት ዝኸተምኦ ውዕል ኣብ ዝሓለፈ ዓመት ከም ዝፈረሰ ይዝከር። እቲ ኣብ 1987 ዝተኸተመ ስምምዕ፣ ክልቲኤን ሃገራት ካብ 500 ክሳብ 5000 ኪሎ ሜተር ዝውንጨፍ ኣጽዋር ከየማዕበላ ዝዓግት እዩ ነይሩ። ጂኦፖለቲካዊ ፍልልያ ዝጠንቁ ዘይምቅዳው ኣሜሪካን ሩስያን በብዓመቱ እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ኣብ ኣሜሪካ መዓልታዊ ብገምጋም ኣስታት 120,000 መልከፍቲ ኮሮና ቫይረስ ይምዝገብ ከም ዘሎ ጸብጻባት ጥዕና ኣረዲኦም። እቲ ኣሃዝ ንጠቕላላ መጠን መልከፍቲ ናብ ኣስታት 51 ሚልዮን ክብ ኣቢልዎ ከም ዘሎ እቶም ጸብጻባት ብተወሳኺ ኣፍሊጦም። ብዘይካዚ ኣብ ኣሜሪካ በቲ ለበዳ መዓልታዊ ብገምጋም ኣስታት 1300 ሰባት ከም ዝሞቱ፣ እዚ ድማ ንጠቕላላ ቁጽሪ ዝሞቱ ሰባት ናብ ልዕሊ 805,000 ኣዕሪግዎ ምህላዉ ተገሊጹ። ኦሚክሮን ዝተሰምየ ሓድሽ ጅር ኮሮና ቫይረስ ኣብ 39 ክፍላተ ሃገር ኣሜሪካ ተላቢዑ ከም ዘሎ ዝጠቐሱ ጸብጻባት፣ ንናህሪ መልከፍቲ ኣዛይድዎ ምህላዉ ሓቢሮም። ፈለማ ኣብ ሪፓብሊክ ደቡብ ኣፍሪቃ ዝተለለየ ልዑል ናይ ምጭጫሕን ምልባዕን ባህሪ ዘለዎ ኦሚክሮን፣ ኣብዚ እዋን እዚ ዳርጋ ናብ መላእ ዓለም ተላቢዑ ከም ዘሎ ይጥቀስ። ኣብ ሰሜናዊ ሸነኽ ካሜሩን ካብ ፈለማ ናይዚ ወርሒ እዚ፣ ይቕሬታ፣ ፈለማ ናይዚ ወርሒ እዚ ኣብ መንጎ ሓረስቶት፣ ጓሶትን ገፈፍቲ ዓሳን ብዝተወልዐ ግጭት ልዕሊ 100,000 ሰባት ካብ መንበሪኦም ከም እተመዛበሉ ጸብጻብ ውድብ ሕቡራት ሃገራት ኣነጺሩ። ዝበዝሑ ካብቶም ግዳያት ናብ ጎረቤት ሃገር ጫድ ክሃድሙ እንከለዉ፣ ዝተረፉ ውሑዳት ድማ ኣብ ተመዛቢሎም ምህላዎም እቶም ጸብጻባት የረድኡ። ብሰንኪ እቲ ገና ዘይሃደአ ግጭት ኣስታት 50 ሰባት ከም እተቐትሉን ልዕሊ 100 ከም ዝቖሰሉን እዩ ዝግለጽ ዘሎ። ክሊማዊ ነውጺ ዘስዓቦ ዋሕዲ ሕርሻውን ባህርያውን ጸጋታት ቀንዲ መበገሲ ናይቲ ግጭት ምዃኑ እዩ ዝሕበር። እዚ ሓድሽ ግጭት ነቲ ኣብታ ሃገር ንሓያሎ ዓመታት ዝቑጸር ጸጥታዊ ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ። ቻይና ብውሽጣዊ ዓቕማ ትሰርሓ ዘላ ዓርሞሽሽ ናይ መጓዓዝያ መርከብ ትማሊ 17 ታሕሳስ ዕዉት ናይ ምዝንፋፍ ፈተነ ኣካይዳ። ትማሊ 5020፣ ይቕሬታ፣ እዛ 5246 ገያሾ ከተሳፍር እትኽእል ብሓገዝ ቴክኖሎጂ ትስራሕ ዘላ ዘመናዊት መርከብ፣ 2125 መደቀሲ ክፍልታት፣ ኣብያተ መግብን መስተን፣ ከምኡውን ውቁብ መዘናግዒታት ዝተዋደደላ ምዃኗ ተገሊጹ። እዛ ዓርሞሽሽ መርከብ ካብ መስከረም 2023 ምሉእ ኣገልግሎት ክትህብ ከም እትጅምር ሰብ መዚ ቻይና ሓቢሮም ኣለዉ። ምምዕባል ናይዛ ገዚፍ ቴክኖሎጂካዊ ኣቑሑ ዝሃለኸላ መርከብ ንውሽጣዊ ዓቕሚ ቻይና ዘነጽር ምዃኑ ይጥቀስ። ቻይና ኣብ ቁጠባ፣ ቴክኖሎጂ፣ ጠፈርን ካልእ ጽላታትን ብተዛማዲ እወታዊ ገስጋስ ተመዝግብ ከም ዘላ ይሕበር። ትማሊ 17 ታሕሳስ ኣብ ኣውራጃ ኩርዲስታን ናይ ዒራቕ ዝወቕዐ ብርቱዕ ዝናብ ዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ተፈጥሮኣዊ ሓደጋ ብውሕዱ ሸሞንተ ሰባት ከም ዝሞቱን ሓያሎ ካልኦት ደሃዮም ጠፊኡ ከም ዘሎን ሰብ መዚ ስርሒት ምድሓን ህይወት ዒራቕ ኣፍሊጦም። በቲ ሓደጋ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝሰዓበ እውን እቶም ሰበ ስልጣን ሓቢሮም። እቲ ዕልቕልቕ ኣብ ዝሓለፈ 10 ዓመታት ካብቲ ከባቢ ካብ ዘጋጠመ ተመሳሳሊ ሓደጋታት ዝኸፍአ ክሳራ ዘውረደ ምዃኑ ጸብጻባት የረድኡ። ነዚ ሰዓት ዝተዳለወ ዜና ንምዝዛም ኣርእስታቱ ክንደግም። ሎሚ ብዝተገብረ መርመራታት 22 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 21 ድማ ተፋንዮም። መደበር ጥዕና ሓድሽ ዓዲ ኣገልግሎታ እናሰፍሐ ብምምጽኡ ዝምስገን ዕዮ ተሰላስል ኣላ። ኣብ ንኡስ ዞባ ጊንዳዕ ሃገራዊ ሕዛእቲ ኣብ ምርባሕ ንህብን ቱሪዝምን ዕዙዝ ኣበርክቶ ይገብር ኣሎ። ንኒክሌሳዊ ቅልውላው ኢራን ብዝምልከት ኣብ ከተማ ቬና ኦስትርያ ክካየድ ዝቐነየ ርክብ ብዘይ ፍረ ተዛዚሙ። ሩስያ ካብ ውዕል ክፉት ክሊ ኣየር ብወግዒ ከም ዝሰሓበት ኣፍሊጣ። ኣብ ኣሜሪካ መዓልታዊ ብገምጋም ኣስታት 120,000 መልከፍቲ ኮሮና ቫይረስ ይምዝገብ ኣሎ። ነዚ ዕለት ዜና ኣብዚ ይዛዘም። ምስ ተረፍ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።